ሰላም ሰላም፣ ሙሳ ዓብደላ እበሃል፣ ካብ ጋቢ ካፒታል ሪል ስቴት እየ። ናይ ሎሚ ጋሻይ መሃንድስ ሓቢብ እኩድ ይኸውን። ዓውዲ ምህንድስና ኣዝዩ ሰፊሕ ምስ ምዃኑ፣ እሞ ኸዓ ጋቢ ፕሮፐርቲስ ከም ኤጀንት ናይ ሪል ስቴት ይነጥፍ ብምህላው፣ ብቐጥታን ብተዘዋዋሪ መንገድን ምትሕሓዝ ክህልዎ ይኽእል ኢለ ስለ ዝሓሰብኩ እየ ጋሻይ መሃንድስ ክኾነለይ መሪፀ ዘለኹ። ኢንጂነር፣ እንኳዕ ደሓን መጻኻ። የቐንየለይ። ካብ ግዜኻ ስለ ዝሃብካናን ኣብዚ ኣብ ናይ ጋቢ ስቱድዮ መጺኻ ተመክሮኻ ከተካፍለና ፍቓደኛ ብምዃንካን ብስም ጋብን ኣባላቱን ነመስግነካ። ንእንበሃሃሎ መታን ስርዓት ክሕዘለይ፣ ብድሕረ ባይታኻን ተመክሮታትካን ክንጅምር። ሓራይ፣ መጀመርያ ከመስግነኩም ፈቱ ነዚ ዕድል ድሃብኩምኒ። ቀጺለ ድማ ሰላም ንኩሎም ተኸታተልቲ። ካብኡ ብምቕጻል ናብቲ ሕቶኻ ክጅምር። ኣነ ሓቢብ እኩድ ይበሃል። ኣብ ኣስመራ ተወሊደ ዓብየ። ደረጃታት ትምህርቲ ካብ መባእታ ክሳብ ላዕለዋይ ደረጃ ናይ ዩኒቨርሲቲ ኣብ ኣስመራ ተማሂረ። ኣብ ዩኒቨርሲቲ ኣስመራ ድማ ብዓውዲ ምህንድስና ወይ ሲቪል ኢንጂነሪንግ ተመሪቐ። ካብኡ ብምቕጻል ኣብ ስራሕ ዓለም ተዋፊረ ማለት እዩ። እቲ ስራሕ ዓለም ድማ ኣብ ትምህርቲ ከለኹ ከም ብመልክዕ ፓርት ታይም ዝጀመርክዎ ኮይኑ፣ ድሕሪ ምርቓ ወይ ድሕሪ ትምህርቲ ምውዳእ ድማ ብሙሉእ ፉል ታይም ከም ሰራሕተኛ ናይ መሃንድስ ኮይነ ሰሪሐ ኣብ ኣስመራ፣ ኣብ ኤርትራ ብሓፈሻ ማለት እዩ። ካብኡ ብምቕጻል ድማ ናብ ዱባይ ብምምጻእ ኣብዚ ብሲቪል ኢንጂነሪንግ ምስ ኮንትራክቲንግ፣ ምስ ናይ ኮንሳልታንት ደሎ ስራሓት ንኣስታት 15 ዓመትን ልዕሊኡን ዝኸውን ሰሪሐ። ኣብዚ እዋን እዚ ድማ ናይ ውልቂ ብመልክዕ ፕሮጀክት ማኔጅመንት ሰርቪስ ዝብል ንእሽተይ ትካል ገይረ ብውልቀ ይሰርሕ ኣለኹ። ኦኬ። ብተወሳኺ ድማ ምስ ኣዕሩኽትናን መማህርትናን ዝነበሩ ምስ ናይ ጠለባት ናይ ካብ ዱባይ ወፃኢ ወይ ካብ ካልእ ቦታታት ዝመፅእ ናይ ኢንጂነሪንግ ሶሉሽን ዝብል ትካል ኣቑምና። ነቲ ኢንጂነሪንግ ሶሉሽን ካብ መጀመርያ ክሳዕ መጨረሻ በቢ ደረጅኡ ደሎ ንኹሉ ከም ኣማኸርትን ተሓጋገዝትን ኣብ ስራሕ ተዋፊርና ኣለና ማለት እዩ። ምናልባት ነቲ ካልእ ዝርዝር ዝምልከት ሓቢርና ክንሪኦ ኢና። ጽቡቕ፣ ጽቡቕ። ቀደም ቆልዑ ከለና እንታይ ይዝክር፣ እንታይ እናበሉ ኣዕብዮምና ወለድና፣ ምስ ዓበኻ እንታይ ኢኻ ክትከውን ትደሊ? ሕጂ ፓይለት ትብል፣ ዶክተር ትብል፣ ወይ ኢንጂነር ከኣ ትብል። ወላ እውን ናይ ፋሚሊ ዕላላት ገለ ትዝክር ተኾንካ እንታይ እዮም ዝብሉ? ኢንጂነርሲ ከም ሓደ ዓቢ ዓቢ ሽመት እዮም ገይሮም ዘዕልልዎ። ጓል ያኹስቶ ኢንጂነር ተመሪቓ፣ ወዲ ያኹስቶ ኢንጂነር እንድዩ እናተባህለ ኢኻ ትሰምዕ ካብ ብንኣሽቱና። እንታይ ይረዳእካ እዚ ሕጂ? ኢንጂነሪንግ ማለት ናይ ንፉዓት ተማሃሮ ምዃኑ፣ ጽቡቕ ነጥቢ ዘለዎ ኣብኡ ከም ዝበጽሕ ገለመለ ትርዳእ ማለት እዩ። ስለዚ ኢንጂነር ክንብል ከለና እንታይ ማለትና እዩ? ካብ ኢንጂነር ከ እንታይ ኢና ንጽበ? እቶም ዓውድታት ከ በዓል መን እዮም? እወ፣ ከምዚ ድበልካዮ ምናልባት ኣብቲ ናህና ግዜ፣ ኣብ ግዜ ቁልዕነት፣ ኩሉ ግዜ ከም ልሙድ ድሕተት ነገራት ኣሎ። ምስ ዓበኻ እንታይ ኢኻ ትኸውን ወይ እንታይ ኢኻ ክትገብር ትደሊ ይበሃል። ግን ኢንጂነር እኮ ብዙሕ ኣይትመጽን እያ ኣብቲ ርእስኻ፣ ኣብቲ ግዜ ቁልዕነት። ምናልባት ናይ እቲ ከባቢ ናይ ኢንጂነር ብዙሕ ዘይስማዕ ነገራት ተኣሽሙሎ። ግን ከም ልሙድ፣ ከም ጆሜትራ፣ ዶክተር፣ መምህር እንዳበልካ፣ ፓይለት፣ ኩሉ ግዜ እዚታት እየን እተን ቀዳሞት ዝመጻ። ኣብቲ ናተይ እንተኣሽሙ እንድሕር መጺኻ ሕጂ፣ ምናልባት ትምህርቲ ደረጃ እንዳወሰኽኩ ኣብ ድኸድከሉ ግዜ እዩ እቲ ናይ ኢንጂነሪንግ ተኣሽሙ ድመጻኒ። ኣብ ግዜ ካልኣይ ደረጃ ትምህርቲ እንዳተማሃርና ናብ ቴክኒካል ኣብ ድሓለፍናሉ እዋን፣ ኣብቲ ናህና ግዜ ምናልባት ላዕሊ ደረጃ ደምጹ ተማሃሮ ተመሪጾም እዮም ድኸዱ ነይሮም። ናብ ቴክኒካል ማለት ናብ ድዩ? ቴክኒካል ማለት እዩ። ኣብቲ ግዜ እቲ ምናልባት መማህርተይ ናይ ሃይ ስኩል ይብሉኒ ነበሩ ይዝክር። ንምንታይ ድኺድ ኣለካ ናብ ቴክኒካል? ምናልባት ኣብዚ ክትሓልፍ ትኽእል ኢኻ ናብ ዩኒቨርሲቲ ገለ ድብል ነይሩ። ግን መጀመርያ ዓቢ ሓወይ ኣብ ቴክኒካል ስለ ነበረ፣ እቲ ኣብኡ ድነበሮ ፍልጠት ድማ ጠቓሚ ምዃኑን፣ ኣዝዩ ተኣሽሙ ምዃኑን ይነግረኒ ነይሩ። ጽልዋ ገይርልካ ማለት ጽልዋ ገይርኒ። ብኻልእ ወገን ድማ እቶም ንፉዓት ተምሃሮ እዩ ድኽዮ ዶ ክትብል ከለኻ ሓደ ነገር እዩ ዝረኣየካ ኣብ ቅድሜኻ። ንዕኡ ብምስዓብ ድማ ኣብቲ ናይ ቴክኒካል ትምህርቲ ተሳቲፈ ወይ ኣትየ ማለት እዩ። ኣብኡ ድማ ናይ ቅየሳ ድብል ልክዕ ከምቲ ፓርት ናይቲ ኢንጂነሪን ዓውዲ ኮይኑ ካብኡ እዩ ዝጅምር እቲ ናይ ኢንጂነሪን ዓውዲ ምስሓብ ማለት እዩ። ኣብቲ ድቕፅል ናይ ዩኒቨርሲቲ ነጥቢ ኣምፂኻ ትኣትወሉ እዋን ድማ ልክዕ ከምቲ ክንብሎ ፀናሕና ብነጥብኻ እዩ ዳርጋ ድምረፅ ኣብ እቲ ዩኒቨርሲቲ ኣስመራ። ንሕና ከዓኒ ምናልባት ካብቲ ደሓን ዝኾነ ደረጃ ኣምፂና እሞ ናብ ኢንጂነሪንግ ዓውዲ ክፍሊ፣ ዓውደ ትምህርቲ ድኣተና ኮይንና ናብ ኢንጂነሪንግ ክፍሊ ኣቲና። ሕጂ ኢንጂነሪንግ ከምቲ ድበልካዮ ኢንጂነሪንግ ማለት ሓደ ዓውዲ ኮይኑ ብሳይንቲፊክ ኣገባብ ዝቐርብ ኮይኑ ናይ ቁፅርን ሳይንስን ንክልቲኡ ኣጣሚሩ ኣብ ግብሪ ደውዕል እዩ። ሕጂ ከምዚ ክንብል ከለና ኩሉ ብመልክዕ ደረጃታት ኣብ ወረቐት ተዳልዩ እቲ ጥቕሙን ጉድኣቱን መኽሰቡን ክሳራታቱን ኣብ ወረቐት ተወዲኡ። ኣብዚ ግዜ እዚ ምናልባት ቴክኖሎጂ ኣትዩ ብናይ ዲጂታል ምዕባለታት ይረአ ኣሎ። ግን እቲ ቤዚክ ተኣሽሙ እንታይ እዩ? ኣብቲ ፕራክቲካል ቅድሚ ግራውንድ ምኻድካ ትገብሮ መፅናዕታዊ ፅሑፍ ኣብ ወረቐት ወይ ኣብ ሪኮርድ ሒዝካ ናብ ስራሕ ምውፋር እዩ። ከምዚ ክንብል ከለና ሕጂ እቲ ዓውዲ ናይ ምህንድስና ደማልኦ ዓበይቲ ነገራት ኣሎ። እሱ እንታይ እዩ? ሓደ እቲ ናይ ሴፍቲ ጉዳይ ኣሎ፣ ሓደ ናይ ኳሊቲ ጉዳይ ኣሎ፣ ሓደ ካልእ ከዓኒ ናይ ኮስት ኣሎ። ካብኡ ድተኣሳሰር ምስ ናይ ግዜ፣ ናይ ድወስደሉ ግዜ ድተኣሳሰር ከዓኒ ካልእ ተወሳኺ ነገራት ኣብ ግምት ኣእቲኻ ዝግበር ማለት እዩ። ኣብ ቀፃሊ ከምቲ ሕቶ ደቕረብካዮ እንታይ ኢና ንፅበ ካብ መሃንድስ ማለት ክትብል ከለኻ ካብ መሃንድስ ሓደ ፅቡቕ ፍረ ኢኻ ትፅበ። እቲ ፍረ እቲ እንታይ ማለት እዩ? ሓደ ብመፅናዕታዊ ፅሑፍ ዝቐረበ እሞ ከዓኒ ብውሑድ ክሳራታት ብናይ ውሕስነት ዘለዎ ሴፍቲ እሞ ከዓኒ ኣብ ግዜኡ ዝቐርብ ፕሮዳክት ከቕርበልካ ከሎ ነቲ ትሓስቦ ዘለኻ ኣድማዒ ይኸውን። ከምቲ ናይ ምህንድስና ኣዝዩ ገፊሕ ባሕሪ ኮይኑ ዝተፈላለየ ዓይነት ዓውዲ ምህንድስና ኣለዉ። ክሳብ ልዕሊ 25 ጌጋ ክልኣለይ እምበር ድኾኑ ዓውድታት ኣለዉ። ሕጂ ንሕና ከምዚ ንብሎ ዘለና እቶም ብዝሒ ንሕና ምናልባት ኣብቶም ኮመን ድኾኑ ነተኩር ንኸውን ከም በዓል ሲቪል ኢንጂነሪንግ፣ ሜካኒካል፣ ኤሌክትሪካል፣ ኬሚካል፣ ኤሮ ስፔስ ዝበሃል ወይ ከዓኒ ኣግሪካልቸራል ኢንጂነር ዝበሃል ኣሎ፣ ኮምፒውተር ኢንጂነሪንግ ዝበሃል ኣሎ። ሕጂ ካብኡ ንላዕሊ እውን ካልኦት ብዙሓት ዓውድታት ናይ ምህንድስና ኣለዎ ማለት እዩ። ሕጂ ከምዚ ይመስል እቲ ሓፈሻዊ ናይ ምህንድስና ትሕዝቶ ማለት እዩ። ኦኬ፣ ስለዚ እቲ ምህንድስና ከምዚ ዝበልካዮ ካብ ኮነ እንታይ ዝክር ማለት ከምዚ ጆክ ነገር እዩ። ኣብ ሓደ ውራይ እንተ ደኣ ኣንስቲ ተኣኪበንሲ ኩላተን ወሓለታት ስለ ዝኾና ምስ ተኣከባ ግን ገለ ነገር ይርሳዕ። ገለ ወላ ተማሃሮ ከለና ኣብ ሓንቲ ገዛ ወይ ኣብ ሓንቲ ህንፃ እንተ ደኣ ኢንጂነራት በዚሖምሲ ፍንስትራ ርሳዕ ገለ መለ ዝበሃል ነይሩ። እንታይ ክሓትት ደልየ፣ ኣብ ሓደ ገዛ ወይ ኣብ ሓደ ህንፃ ኢንጂነራት ምብዛሕ ጠቓሚ ድዩ ነቲ ህንፃ ወላ ፀገም ከምፃሉ ድርሳዕ ነገር ኣሎ እዩ? ሕጂ ከምቲ ክትብሎ ፀናሕካ ሲቪል ኢንጂነሪንግ ናይ ገዛእ ርእሱ ኣርእስቲ ኣለዎ፣ ኤሌክትሪካል ኢንጂነሪንግ ገለ ከምኡ ማለት ኣይኮንኩን። ኣብ ሓደ ዓይነት ሞያ ዘለዉ ኢንጂነራት ልዕሊ ክልተ ሰለስተ ወይ ብዙሓት ተኮይኖም ኣድማዕቲ ድዮም ዝኾኑ ወይ ፀገም ክፈጥር ይኽእል እዩ? እዋ ከምዚ ድበልካዮ ናይ ሓደ ተደልዩ ዘሎ ስራሓት ብተመሳሳሊ ወይ ከዓ ንሓደ ዓይነት ሞያ ዘለዎም ብዙሓት ሰባት ኣቕሪብካ ክስራሕ ክትፅበ ከለኻ ምናልባት ምድንጋራት ወይ ምግርጫዋት ኣብ መንጎኦም ከጋጥም ይኽእል እዩ። ንሱ ከዓ እንታይ እዩ? ነቲ ተደልዩ ዘሎ ስራሓት ብሓላፍነት ኣሳይን ስለ ዘይተገብረ ናብኣቶም እቲ ሓደ ክገብራ ዘለዎ እቲ ሓደ ክገብራ እዩ ኢሉ ወይ እቲ ሓደ ክሽፍና እዩ ኢሉ ምናልባት ምርሳዕ ከጋጥም ይኽእል እዩ። ከምዚ እናሃለወ ግን ነቲ ተደልዩ ዘሎ ስራሓት ብተፈላለዩ ሞያውያን ኣብ ሓደ ኣጣሚርካ ነቲ ተደልዩ ዘሎ ስራሓት ኣድማዒ ክኸውን ይኽእል እዩ። ከምቲ ክትብሎ ዝጸናሕካ ናይ ሓደ ዓይነት ሞያ ዘለዎም ንሓንቲ ታስክ ወይ ንሓንቲ ስራሕ ክትስራሕ ምናልባት ኣድማዒ ኣይኮነን ይብል ኣነ ብወገነይ ማለት እዩ። ካብኣቶም ግን ምናልባት ናይ ዝተፈላለየ ኤክስፔሪየንስ ዘለዎም ሓደ ሞያ ኮይኖም ግን ዝተፈላለየ ኤክስፔሪየንስ ዘለዎም ክኾኑ ከለዉ ግን እቲ ሓደ ነቲ ሓደ ሱፐርቪዥን እንዳገበረ ነቲ ስራሓት ኣድማዒ ኮይኑ ክስራሕ ይከኣል እዩ ማለት እዩ። ሕጂ ኣብ ከምዚ ዓይነት ነገራት ናይ ምምሕዳር ወይ ናይቲ ኣካይዳ ስራሓት ብጽፉፍ እንድሕር ቀሪቡ ክዕወት ይኽእል እዩ ማለት እዩ። ኦኬ፣ ጽቡቕ። ሕጂ ገዛ ክንሰርሕ ክንጅምር ከለና ቅድመ ምድላዋት ኣለዉ፣ ሓቀይ? ካብ ፕሮጀክት ናብ ፕሮጀክት ከከምቲ ግዝፉ ደኣ ይፈላለ ኸውን እቲ ምድላዋት እምበር፣ ንኣብነት ከምዚ መዕረፊ ናይ ሰራሕተኛታት ወይ መደቀሲ፣ ናብቲ ዝህነጽ ዘሎ ቦታ መእተውን መውጽእን ጽርግያታት ምድላው መንገዲ ማለት እየ። ነቲ ፕሮጀክት ትኽልሎ ከምዚ ትጋርዶ፣ መዕቆሪ ማይ፣ ኤሌክትሪሲቲ፣ ገለመለ ወዘተ ብዙሓት ምድላዋት ኣለዉ። ማሽነሪታት፣ መካይን፣ ገለመለ ተዳሉ። እዚ ሕጂ ዝኾነ ሰብ ዝፈልጦ ወይ ብዓይኑ ዝሪኦ እዩ። ወላ ኣብ ገለገለ ፕሮጀክትታት ብዓይንኻ ትሪኦም ኢኻ ክትሓልፍ ከለኻ። ንስኻ ግን ከም በዓል ሞያ ቅድሚ እዞም ክገልጾም ዝጸናሕኩ እንታይ ምድላዋት እዩ ዝግበር ወይ እንታይ እንታይ ነገራት እዮም ዘድልዩ? እወ፣ ሕጂ እቲ ክትጠቕሶ ዝጸናሕካ ዝርዝራት ኣብ መሬት ወሪዶም ክሰርሑ ይጅምሩ ኣለዉ እሞ ነቲ ስራሕ ዝሓስብዎ ዘለዉ ቅድመ ምድላዋት ዝገብሩሉ ዘለዉ ንጥፈታት እዩ። ሕጂ ቅድሚ እዚ ክትብሎ ዝጸናሕካ ብዙሕ ደረጃታት ናይ ምህንድስና ኣሎ። ብዛዕባ እታ ፕሮጀክት ኢና ንዛረብ ዘለና። እዚ ክንዛረቦ ዝጸናሕና ኣብ ኮንስትራክሽን ፌዝ እዩ ዘሎ። ምናልባት ቅድሚኡ ፕሪ ኮንስትራክሽን ፌዝ ዝበሃል ኣሎ። ካብቲ መጽናዕታዊ ጽሑፋት ጀሚርካ ዝቐርብ ከም ፊዚቢሊቲ ስታዲ ወይ ናይቲ ትገብሮ ኢንቨስትመንት ወይ ናይቲ ትገብሮ ፕሮጀክታት መጽናዕታዊ ጽሑፍ ቀሪቡ፣ ብድሕሪኡ ናይ ምጅማር ናይ ዲዛይን ኮይኑ ብመልክዕ ብዝርዝራት ካብ ፕሪ ኮንሰፕት ናብ ኮንሰፕት ናብ ቴክኒካል ዲቴይል ተባሂሉ ብዝርዝራት ልክዕ ነቲ ተደልዩ ዘሎ ስራሕ ወይ ነቲ ተደልዩ ዘሎ ፕሮጀክት ጎኒ ጎኑ ምስ ባጀት ዝተኣሳሰር ኣብ ግምት ኣእቲኻ ዝግበር ምዕባለታት ወይ ደረጃታት ኣለዉ። እዚ ኩሉ ሓሊፉ ኣብቲ መጨረሻ ቅድሚ ጨረታ ናብቲ ሰራሓይ ወይ ብልሙድ ኮንትራክተር ኢልና ንጽውዖም ቅድሚ ምኻዱ ከኣኒ ሙሉእ ዶኩመንት ቀሪቡ ነቲ ድድሎ ዘሎ ስራሓት ይካየድ እዩ። እዚ ክንብል ከለና ዝጠፍእ ግዜን ጻዕርን ኣብዚ ብዙሕ እዩ። ዝተፈላለየ ዲፓርትመንታት እየን ዝሳተፋ ኣብኡ። ናይ ዲዛይን ኣሎ፣ ናይ ኣርኪቴክቸራል ኣሎ፣ ኣብቲ መጀመርያ ደቕርቦ ፕሮፖዛል ምስቲ ድሌታት ናይቲ ኢንቨስተር ወይ ናይቲ ዋና ድኸይድ ማለት እዩ። ብድሕሪኡ ናይ ስትራክቸራል ኢንጂነር ኢንፑት ኣሎ። ብድሕሪኡ ናይ ሰርቪስስ ድበሃሉ ከም በዓል ሜካኒካል፣ ኤሌክትሪካል ወይ ከዓኒ ፋየር ፋይቲንግ፣ ከምኡ እውን እቶም መዝሓሊ ኤር ኮንዲሽኒንግ ሲስተም ድበሃሉ ኩሉ ኣብዚ ተሳቲፎም ክሳዕ ኣብቲ ናይ ሙሉእ ደይጉዱል ዶኩመንት ተባሂሉ ድቐርብ ምስ ናይ ውዕላት ድተኣሳሰር ኩሉ ኣብ ግምት ተእቲኻ ድግበር ጨረታ ምስ ተዓወተ ናብቲ ኮንትራክተራት ምርጫ ኣትዩ። እዚ ትብሎ ዘለኻ ፌይዛት ሕጂ ቅድሚ ናብቲ ግራውንድ ሄይሎም ምጅማሮም ማለት እዩ። ከምዚ ክትብሎ ጸናሕካ ሕጂ ቅድሚ ናብኡ ምብጽሖም ዘሎ ነገራት እዚ ከም ሓደ ሕቡእ ወይ ከዓኒ ደይረአ ኣብ መሬት ኮይኑ ግን ክሓልፎ ዘለዎ ደረጃታት ኮይኑ ብዙሕ ግዜን ጻዕርን ድፈሶ እዋን እዩ ክንብሎ ንኽእል ኢና ማለት እዩ። እዚ ሕጂ ገና ኣብ ጣውላ ማለት እዩ፣ ኣብ ወረቓቕቲ እዩ። ኣብ ወረቐት ማለት እዩ ገና ኣብ ስለዚ እዚ ስራሕ እዚ ይሕይል ካብ ኣብቲ ቀጥታ ካብ ምጅማር ማለት እዩ ዝኸውን ዘሎ። ብፍላይ ኣብዚ ግዜ እዚ ነቲ ንብሎ ዘለና ናይ ወረቐት ስራሕ ወይ ናይ ኦፊስ ስራሕ ኣብ መልክዕ ሞዴል ጌርካ እቲ ኣብ ግራውንድ ከጋጥመካ ድኽእል መሰናኽላት እውን ብደቂቕ ክትፈልጠሉ ድኽእል ኣጋጣሚታት ኣሎ። ብቴክኖሎጂ ዝተሰነየ ከም በዓል ቢም ድበሃል ኣሎ። ነቲ ነገራት ብሞዴል መልክዕ ኣቕሪብካ ኣብ ዲጂታል ወይ ከዓኒ ኣብ ኦፊስ ኮንካ ክትሪኦ ትኽእል ኢኻ። ነቲ ኣብ መሬት ወሪድካ ደጋጥመካ ዕንቅፋታት ድማ ብተመሳሳሊ በዚ ነገራት እዚ እንዳተቆፃፀርካ ብቐፃሊ ሪፖርት እናገበርካ ነቲ ነገራት እንዳፈታሕካ ዝግበር ስራሓት ማለት እዩ። ኦኬ፣ ሕጂ ኣብ ጣውላ ከሎ እዩ ዝውዳእ ምስ በልካንስ እንታይ ዘኪረ፣ ኣብ ዝተፈላለያ ሃገራት ኣብ ከተማታተን ዝተፈላለዩ ዓይነት ቅርፅታት ዘለዎም ህንፃታት ንርኢ ኢና። ገለገሊኡ ወላ ከመይ ኢሉ ሒዙ ኣሎ እውን ክትርድኦ ኣይትኽእልን ኢኻ። ገሊኡ እውን የፍርሓካ እዩ፣ ከም ዝጠልጠል ኢሉ ዘሎ ዝወድቕ ዘሎ ኮይኑ ይስምዓካ። እስኪ ከም በዓል ሞያ እቲ ምስጢር ናይዚ ኣበይ እዩ? ኣብቲ ዓንድታት ድዩ ወይ ኣብቲ መሰረት ድዩ ወይ ኣብቲ ባላንስ ድዩ? ከመይ እዩ እዚ ምስጢር ናይዚ? እዋ፣ ከምዚ ትብሎ ዝፀናሕካ ሕጂ ኣብዚ እዋን እዚ ኣዝዮም ዘደንቑ፣ ንክትኣምኖም እውን ዘሸግሩ ወይ እውን ክትነብሮም እውን ዘሰክፉ ህንፃታት ንርኢ ኢና። እዚ ደረጃ ብደረጃ ወይ በቢ ግዚኡ እንዳማዕበለ ዝመፀ ብቴክኖሎጂ እንዳተሰነየ ማለት እዩ። ኣብ ከምዚ ዓይነት ቅርፅታት ወይ ከምዚ ዓይነት ፕሮጀክትታት ክስርሑ ቅድሚ ኣብ መሬት ምጅማሮም በቲ ክሓልፎ ዘለዎ ደረጃታት ክንብሎም ዝፀናሕና ብኡ ይሓልፉ ማለት እዩ። ኣብቲ ዓይነት ቅርፂ ወይ ተኣሽሙ ክትዛረብ ከለካ መጀመርያ እቲ ኢዱ ደንብረሉ ናይቲ ኣርክቴክት ወይ ከዓ ነቲ ኣርትን ቴክኒካል ነገር ኣጣሚሩ ኣብቲ ርእሱ ዘሎ ተኣሽሙ ኣብ ግብሪ ክውዕል እያ ኢሉ ደኣምን ክኢላ ምስቲ ናይቲ ዋና ወይ ኢንቨስተር እንዳተወሃሃደ ዝቐርብ ቅርፂ ምስ ወድኡ ወይ ምስ ወሰኑ ኣብቲ ናይ ዲቴይል ወይ ከመይ ኢላ ደው ትብል ድብል ሓሳብ ምስ መፀ ናይ ኢንጂነሪንግ ኢንፑት ይመፅእ ማለት እዩ። እዚ ኢንጂነሪንግ ንብሎ ዘለና ሕጂ ናይ ስትራክቸራል ኢንጂነር ነታ ተሓሲባ ደላ ፕሮጀክት ወይ ስራሓት ከመይ ኢላ ደው ኢላ ትኸይድ ብኩሉ ዓይነት ማለት እዩ። ስፔሻሊ ምስ ናይ ሴፍቲ፣ ምስ ናይ ኢኮኖሚ ወይ ከዓ ኮስት ንብሎ ኣብ ግምት ደእተወ ስራሓት ፓራለል ናቱ እንዳኸደ ይኸይድ ማለት እዩ። ካልእ ምዚ ዝተኣሳሰር ነገራት ናይ ኢንጂነር ኣብታ ፕሮጀክት ክሳተፍ ከሎ ዝተፈላለየ ነገራት ኣብ ግምት ኣእቲኻ እዩ። ንኣብነት ምስቲ ናይ መሰረት ዝተኣሳሰር ነገር ኣሎ፣ ምስቲ ናይ ቁመት ናይታ ህንፃ ከም መልክዕ ዊንድ ድዩ ወይ ናይ ኤርስኩዌክ ድዩ፣ ምስ ኩሉ ዝተኣሳሰር ኣብ ግምት ኣእቲኻ ዝግበር ኣናሊሲስ። ድሕሪ እቲ ነገራት ናይ ኣርክቴክት ዝመፅእ ስራሓት ኣሎ። እዚ ሕጂ ልክዕ ከምቲ ሓደ ወዲ ሰብ ቅርፁ ደጋዊ ትርኢቱ ብሓደ ክኢላ ፅርበት ተኣሽሙ ዘለዎ ተቐሪፁ፣ ግን እቲ ውሽጣዊ ኣካል ናቱ የዕፅምቲ ወይ እቲ ነገራት ኣደልዲሉ ከኺዶ ድኽእል ነገራት ከም ሓደ መሃንድስ ድሓለፎ ክኸውን ኣለዎ። እዚ ከዓኒ ነቲ ቀፃሊ ተደልዩ ዘሎ ዕድመ ናይታ ፕሮጀክት ድዩ ወይ ነቲ ተደልዩ ዘሎ ስራሓት ከዓኒ ኣብ ግብሪ ይውዕል ማለት እዩ። ከምዚ ኢልና ከለና ከዓኒ እቲ ኣርክቴክት ኩሉ ግዜ ኣብ መንጎ ኣርክቴክት ወይ እቲ ኢንጂነር ዝበሃል ነገራት ሓንሳብ ምግርጫዋት ይመፅእ። ኩሉ ግዜ ከምዚ ክንብል ከለና ስሙዝሊ ይኸይድ ማለት ኣይኮነን። ምክንያቱ ሓንሳብ ኣርክቴክት ኣብቲ ርእሱ ዘለዎ ነገራት ምስ ኣቕረቦ በቲ ናይ ስትራክቸራል ኢንጂነር ወይ ከዓ ነቲ ስትራክቸራል ድሪኦ ዘሎ ኣርክቴክት መሃንድስ ንዕኡ ኣብ ቻለንጅ ደውድቐሉ ግዜ ይመፅእ እዩ። ምናልባት ሓደ ነዊሕ ቁመት ዘለዎ ነገራት ግን ሳፖርት ዘይብሉ ወይ ከዓ ድኾነ ተኣሽሙ ዘይብሉ ከጋጥሞ ከሎ ብዓይኒ ቅርፂ ክቕየር ድኽእል ፕሮፖዛል ምስ ቀረበ ምናልባት እቲ ኣርክቴክት ኣይክፈትዎን ይኽእል ወይ ኣይትመፀሉን ተሓሲባቶ ደላ ቅርፂ። ሕጂ ካልእ ድኾነ ሶሉሽናት ኣብ መንጎኦም ድሕሪ ምዝርራብ ዝጠፍእ ግዜ እውን ቀሊል ኣይኮነን ማለት እዩ። ሕጂ እቲ ንሪኦ ዘለና ኣብ እዚ እዋን እዚ ናይ ዝተፈላለየ ኣደነቕቲ ቅርፅታት ብከምዚ ድሓለፎ እዩ ክብለካ ይኽእል ማለት እዩ። እቲ ኣርክቴክት ብዛዕባ ቅርፂ ጥራይ ዝግደስ ኮይኑ? ኣርክቴክት ሕጂ ክንብል ከለና ብዛዕባ ስእሊ እዩ ዝግደስ። እወኒ፣ ስእሊ ኮይኑ እቲ ደጋዊ ትርኢት ናታ ወይ እቲ ኤክስተርናል ፋይን ታች ዝግበር ነገራት በቲ ናይ ኣርክቴክት ዝብል ዓውዲ ይቐርብ ማለት እዩ። ከምዚ ንብሎ ዘለና ናይ መሃንድስ እቲ ዓውዲ ናይ ምህንድስና ከዓኒ ብድሕሪኡ እንዳኸደ ከሎ፣ እንዳኸደ ነቲ ድድሎ ነገራት ብመልክዕ ስታቢሊቲ ወይ ከዓኒ ትኽ ኢላ ከም ትኸይድ ደተኣማምን ስራሓት ገይሩ ይካየድ ማለት እዩ። ንናይ ኣርኪቴክት ሓሳብሲ ኢንጂነር ከትርፎ እውን ይኽእል እዩ ማለት እዩ። ከም ኩሉ ግዜ ደይኮነ ነቲ ተደልዩ ደሎ ግብራዊ ወይ ከዓኒ ብመልክዕ ሴፍቲ ደይኮነሉ ደረጃታት ኣብ ድመፀሉ እዋን ናብ ኣርኪቴክት ተመሊሱ እዚኣ ተሓሲባ ደላ ነገር ምናልባት ምስቲ ኣናሊሲስ ናተይ ፌይለር የጋጥማ ኣሎ ወይ ከዓኒ ዝኾነ ናይ ሳይዝ ምቅያራት ክግበር ይኽእል ዶ ኢሉ ኣብ ዝርርብ ይኣትዉ ማለት እዩ። ሕጂ ኣርኪቴክት ኣብ ሓደ ክፍሊ ወይ ኣብ ሓደ ሆል ድሓሰቦ ንኣብነት ዓንዲ ኣይደሊን እየ እንድሕር ኢሉ፣ እቲ ኣርኪቴክት፣ እቲ ስትራክቸራል ኢንጂነር ወይ እቲ መሃንድስ ንብሎ ዘለና ከዓኒ ብዘይ እዛ ዓንዲ ኣብቲ ማእከል ናይታ ንሓስባ ዘለና ብዘሎ ሶፍትዌራት ብዘሎ እቲ ደሎ ሪሶርስስ ተጠቒሙ ንዓኣ ኣወጊዱ ክገብራ ድኽእል እንድሕር መፂሉ ፅቡቕ፣ እንድሕር ደይመፀሉ ግን ኢንሲስት ይገብር ድኾነ ሳፖርት ክግበር ከም ደለዎ፣ እቲ ነገር ከዓኒ ሴፍሊ ምእንታን ክሓልፍ ወይ ክዕወት ነቲ ተደልዩ ዘሎ ነቲ ድሕነት ማለት እዩ። ስለዚ ኣርኪቴክትስ ነቲ ናይ ዲዛይን ሕብሪ ኣብኡ እዩ ዝፀቅጥ ማለት እዩ። ፅባቐ ብሓፂሩ ኣርት እዩ። ኣርት እዩ። ሕጂ ፅባቐ ነታ ተደልያ ደላ ብደጋዊ መልክዓ እዩ ዝሪኣ። እቲ ውሽጣዊ ነገራት ዝሕዞ ከዓኒ ብመልክዕ ምህንድስና ወይ ከዓ ብመልክዕ ናይ ኢንጂነሪንግ ይሓልፍ ማለት እዩ። ኦኬ፣ ግርም። ስለዚ ሓደ ህንፃ ወይ ሓደ ገዛ ብዘይ መሃንድስ ክሰርሕ እየ ክትብል ትኽእል ዶ? ማለት እዩ መሃንድስ ኣየድልየኒ፣ ከምዚ ብጂኦሜትራ ንኣብነት ወይ ብእምብሬዛ ዝበሃል ምሽ ነይሩ ቀደም፣ ብእምብሬዛ ወይ ብተመክሮ፣ ኣነ ተመክሮ ኣለኒ ነዳቓይ ኣምፅኤ ከስርሕ እየ ክበሃል ይኽእል ዶ? ተቐባልነት ኣለዎ ዶ? ሕጂ ነዚ ንኽጥዕመና ብኣብነት ክገልፀልካ፣ ሓደ ሕሙም ወይ ከዓኒ ኣብ ዓውዲ ሕክምና ብዶክተር ዶ ይሕከም ወይ ብሓደ ልምዳዊ ኣካል ምሕካም ከምኡ ዓይነት እዩ። ሕጂ ደይከኣል ነገር ኣይኮነን። ኩሉ ግዜ ዝኾነ ነገር ደይከኣል ነገር ኣይኮነን። ኣብቲ ስራሓት መፂኻ ግን ኣድማዒ ድዩ? ኣድማዒ ክንብል ከለና ሕጂ ሴፍ ድዩ? ኢኮኖሚካሊ ድዩ ተሰሪሑ? ብኳሊቲ ድዩ ተሰሪሑ? ኣብዚ ኢና ኣብ ዝርዝራት ክንኣቱ ማለት እዩ እምበር ደይግበር ነገር የለን። ብመልክዕ በቲ ልሙድ ኣፀዋውዓ ኢምብሬዛ ወይ እቶም ነደቕቲ ድገብርዎ ድዮም ወይ ጂኦሜትራ ድዩ ወይ ከዓኒ ናይቲ ደረጃታት ፕሮጀክት፣ ንኣብነት ኣብ ዓድና እንድሕር መፂኻ ጂኦሜትራታት ክሳብ ግራውንድ ፍሎር ክሰርሑ ወይ ተኣሽሙ ክገብሩ ይኽእሉ እዮም። ካብ G+1 ወይ ናይቲ መሃንድስ ኢድ ክሕወሶ ኣለዎ ድብል ናይ መንግስታዊ ነቲ ነገር ድከታተል ከዓኒ ብድሕሪኡ ይመፅእ፣ ነቲ ነገር ንብሎ ዘለና ኣብ ግምት ኣእትዩ ክኸይድ ምእንታን ማለት እዩ። ሕጂ ኣብ መጨረሻ እንታይ ክብለካ ድኽእል፣ ነቲ ትሰርሖ ስራሓት ብውሑድ ወፃኢታት ኳሊቲ ድኾነ ፕሮዳክት፣ ሴፍ ድኾነ ስራሓት፣ ፅባሕ ንግሆ ነቲ ደጋጥም ዕንወት ወይ ነቲ ደጋጥም ሓደጋታት ኣብ ግምት የእቲኻ ድፈስስ ወፃኢታት ቀሊል ኣይክኸውንን እዩ። ስለዚ ነዚ ኣብ ግምት ብምእታው ብደረጃ ትምህርቲ ድስራሕ ነገራትን ወይ በቲ ልምዳዊ ኣገባብ ጌርካ ትሰርሖን ይፈላለ ማለት እዩ። ከምዚ መንገዲ ጥዕና ዓመት ኪዶ ዝዓይነት እዩ። ንስኻ በቲ ሞያ በዓል ሞያ ተኮይንካ ኩሉ ግዜ ሴፍቲ ይኾነልካ ማለት እዩ። ፅቡቅ። ኦኬ። ካልእ ኢንጂነር ሓቢብ እንታይ ክሓተካ ደልየ፣ ምውህሃድ ኣብ መንጎ ስቴክሆልደርስ ነቲ ኣድማዕነት ናይቲ ስራሕ ከመይ ክኾን ኣለዎ ትብል? እወ፣ ሕጂ ከምዚ ተረዲእካ እንድሕር ኮይነ እቶም ስቴክሆልደርስ ኣባህላኻ ካብቶም ዋናታት ጀሚርካ እቶም ተቆፃፀርቲ ወይ ኮንሳልታንት ንብሎም ወይ እቶም ሰራሕቲ ንብሎም፣ እዚ ሕጂ እቲ ልምዳዊ ኣሰራርሓ ኢንጂነሪንግ ወይ ከዓኒ ትራዲሽናል ወይ ኦፍ ኣሰራርሓ ክንብሎ ንኽእል ኢና። ኣብ ፕሮጀክትታት ኣብ ዓውዲ ኮንስትራክሽን ማለት እዩ። ካልእ ዓይነት ኣሰራርሓ ወይ እውን ወይ ኦፍ ኮሚኒኬሽን፣ ብኸመይ ነቲ ኮንትራክተር ኣብ ስራሕ ተምፆ ከዓኒ ድፈላለ ነገራት ኣለዎ። ሕጂ ከምቲ ድበልካዮ ኣብ ምውሃድ ኣብ መንጎ እዞም ስቴክሆልደርስ ወይ ኣባላት ናይቲ ፕሮጀክት ኣዝዩ ኣገዳሲ እዩ። ካብ ብኸመይ ክትዘራረብ ኣለካ ጀሚርካ፣ ብኢሜይል ዲኻ ትዘራረብ፣ ብሌተር ዲኻ ትዘራረብ፣ ወይ ከዓኒ ብመልክዕ ቴሌፎን ድዩ ክኸውን፣ ወይ እቲ ትገብሮ ምዝርራባት ቀፃሊ ኣብ ሰሙናዊ ድዩ ኣብ ወርሓዊ ድዩ ትገብሮ ኣኼባታት ብዝርዝር እቲ ደጋጥመካ መሰናኽላት፣ እቲ ድፅበየካ ደሎ ስራሓት ሪፖርት እናገበርካ ኣብ መንጎኦም ድግበር ሓበሬታ ምልውዋጥ ኣድማዒ ክኸውን ይኽእል እዩ። ምናልባት ኣብዚ ናይ ስቴክሆልደራት ዝኾነ ነገር እንድሕር ጋፕ ተፈጢሩ፣ ምናልባት እታ ፕሮጀክት እውን ኣብ ምልክት ሕቶ ትኣትወሉ ግዜ ክመፅእ ይኽእል እዩ። ሓደ ኣብነት ክበካ፣ ኣብ ግዜ ስራሓት ምናልባት እቲ ኮንትራክተር ኣብ ዝሰርሓሉ እዋን እንድሕር ብዙሕ ደረጃታት ከይዱ እሞ ከዓኒ እቲ ክላየንት ወይ ከዓኒ እቲ ኦነር ወይ እቲ ኢንቨስተር ናቱ ምቅያራት ከዓኒ ድደሊ እንድሕር ኮይኑ፣ ነቲ ስራሕ እንዳተኻየደ ከሎ ብመልክዕ ኮንሳልታንት ድሕልፎ መልእኽቲ እንድሕር ደንጊዩ፣ ምናልባት ነቲ ዝተሰርሐ ነገራት ተመሊስካ ክትሪኦ ከለኻ ኣብ ደየለ ወፃኢታት ትኣቱ ትኽእል ኢኻ። ሕጂ ኣብኡ ከይበፃሕካ ከለኻ ኣብቲ እዋን ትሓስበሉ ታይምሊ ዝኾነ ወይ ግዜኡ ሓልዩ ናብቲ ኣባላት ናይቶም ፕሮጀክት ስቴክሆልደርስ ዝበሃሉ ክሓልፍ እንድሕር ክኢሉ ኣዝዩ ኣገዳሲ እዩ። ስለዚ ምውህሃድ ኣብ ስራሕ ምህንድስና ወይ ኣብ እዚ ዓውዲ ጥራሕ ደይኮነ ኣብ ኩሉ ናይ ህይወትና ነካይዶ ምውህሃድ ምስ ዝህሉ ረብሓ ተዘይኮነ ብዙሕ ክሳራታት ወይ ተኣሽሙ ደምፅኦ ነገር ኣይ ልዕሊ ኩሉ ከዓ ፀብፃብ እናተዋሃብካ ምኻድ ከዓ ነቲ ስራሕ ከፅብቆ ይኽእል እዩ። ሓንቲ ሓሳብ ኣለ ኩሉ ግዜ ትመላለሰኒ፣ ተሰሪሑ ዝነበረ ገዛ ከተተዓራርዮ እንተደሊኻ ወይ ከተስፍሖ ገለ እንተደሊኻ ሓደ የድልየካ ድዩ መሃንድስ? ኣንተ ወይ ኳ ገሊፅካዮ ኢኻ፣ ግን ኣገዳስነቱ ናይ መሃንድስ ኣብ ምትዕርራይ ከመይ? ሕጂ ኣብ ሓደ ፕሮጀክት ብመልክዕ ምትዕርራይ ወይ ከዓ ለውጥታት ብሓፈሻ ክንብል ከለና ምናልባት ንሓደ ዝፀንሐ ህንፃ ወይ ንሓደ ዝፀንሐ ፕሮጀክት ኤክስቴንሽን ክትገብረሉ ትኽእል፣ ንሓደ ዝፀንሐ ህንፃ ከዓኒ ሪኖቬት ክትገብሮ ትኽእል፣ ወይ እቲ ትደልዮ ለውጥታት ውሽጣዊ ክኸውን ይኽእል፣ ወይ ከዓኒ ቀለልቲ ነገራት ግን ምትእትታው ናይ መሃንድስ ደየድልዮ ነገራት ክህልዎ ድኽእል ኩነታት ኣሎ። ሕጂ ከምዚ ክንብል ከለና እቲ ድድለ ደሎ ምቅያራት መጀመርያ ብልክዕ ክትፈልጦ ኣለካ። ንዕኡ ደድሊ ክኢላ ከዓኒ ክትውስን ትኽእል ኢኻ። ሕጂ ኣብ ምቅያራት ናይ ንኣሽቱ ነገራት፣ ንኣሽቱ እኳ ክብል ይኸብደኒ፣ ምናልባት ናይ ውሽጣዊ ምትዕርራያት ትገብረሉ እዋን ምናልባት ውሱን እዩ እቲ ናቱ ኢድ ክንብሎ ንኽእል ኢና። ምኽንያቱ ኣብ እቲ ትቕይረሉ እዋን ወይ ኣብቲ ተደልዩ ዘሎ ስራሓት ክተካይድ ከለኻ ምናልባት ናይ ኣርክቴክት ወይ ከዓኒ ንኣሽቱ ንኣሽቱ ነገራት እቲ ደጋዊ ኣካል ነቲ ዓንድታት ወይ ነቲ ንደልዮ ዘለና ናይ ስትራክቸራል ስታቢሊቲ ደይትንክፍ እንድሕር ኮይኑ ምናልባት እቲ ናቱ ምትእትታው ውሱን ክኸውን ይኽእል እዩ። ከምዚ ኢሉ ከሎ ግን ነቲ ድድለ ዘሎ ምቅያራት ብዓይኒ ኳሊቲ ምናልባት ኢድ ክህልዎ ይኽእል እዩ እቲ መሃንድስ። ሕጂ መሃንድስ ኣብ ሲቪል ኢንጂነር ደይኮነ ተወሲንና ክንዛረብ ንኽእል፣ ናይ ካልኦት ኢድ እውን ከም መሃንድስ ተቖፂሩ ኣብታ ፕሮጀክት እቲኣ ወይ ኣብታ ተሓሲባትላ ደላ ስራሕ ኢድ ክህልዎም ይኽእል እዩ ማለት እዩ። ሕጂ ብሓፈሻ እቲ ተደልዩ ዘሎ ምትዕርራያት እሱ እዩ ዝውስኖ። ንምንታይ ኣገዳስነት ናይቶም ክኢላታት ክትፈልጦ ትኽእል ማለት እዩ። እዚ ደቀቕቲ ከምዚ ሕብሪ ምልካይ ሜንተናንስ ገለ ተኮይኑ ሕጂ ብዙሕ ኣየድልን ንኸውን። እዋን እሱ ሕጂ ከምቲ ክንብሎ ዝፀናሕና ኢና። ሕጂ ናይ ደጋዊ ትርኢት ወይ ከዓ ነቲ ፅባቄታት እንዲና ንዛረብ ዘለና ኣብ ከምዚ ዓይነት ምትዕርራያት። ምናልባት እውን ኣርክቴክት ደየድልየካ ብናይ ልምዳውያን ፔይንተርስ ወይ እዞም ሕብሪ ድለኽዩ ጌርካ ወይ እቶም ቴክኒካል ወርክ ዝበሃሉ፣ ሕጂ ኣብ ደረጃታት ናይቶም ሰራሕቲ እንድሕር መፂና ቴክኒካል ካምፓኒ ዝበሃሉ ነዚ ንኣሽቱ ንኣሽቱ ነገራት ክሽፍኑ ይኽእሉ እዮም። እሶም ከዓ መብዛሕትኡ ግዜ ብመልክዕ ምህንድስና ዘይኮነ ብመልክዕ ተመክሮ፣ ብመልክዕ ድሌታት ናይቲ ዋና እናኸዱ ደሰላስልዎ ስራሓት ማለት እዩ። እዚ ቀለልቲ ነገራት ሓደጋ ከምፅእ ዘይክእል ስለ ዝኾነ እዮም ብኦም ዝፍፀም ማለት እዩ። ኦኬ፣ ፅቡቕ። ምስ ኣተሓሒዘ ኣብ ዱባይ ሓደ ዓሚል ገዛ ምስ ገዝአ ኣብታ ሊብረቶ እታ ዓቐን ናይታ መሬት ብስኩዌር ፊት ወይ ብሜተር ስኩዌር ትወሃቡ እያ። እንታይ እንታይ እያ ተጠቓልል እዚኣ? ከምዚ ክትብሎ ዝፀናሕካ ሕጂ ኣብቲ እዋን ዕድጊ ዝግበር ዝርርባት ዝኾነ ሓበሬታት ዝወሃብ ኣሎ። ብዛዕባ እቲ ኣፓርትመንት ድዩ፣ ብዛዕባ እታ ቪላ ድዩ፣ ብዛዕባ እቲ ካልእ ታውን ሃውስ በሎ። ሕጂ ከምዚ ክትብሎ ዝፀናሕካ እቲ ስኩዌር ፉት ብደቂቕ እቲ ስኩዌር ፉት እንታይ እዩ? እቲ ስኩዌር ፉት ክትፈልጦ ክትክእል ኣለካ። ምናልባት እቲ ስፍሓት መሬት ክኸውን ይኽእል እዩ። እቲ ስፍሓት መሬት ስኻ ኩሉ ክትነብሮ ኣይኮንካን እንድሕር ኣብቲ ናይ ቪላ ተኣሽሙ መፂኻ። ኣብ ኣፓርትመንት እንድሕር መፂኻ ከዓኒ ኩላ እታ ስፍሓት ትንገረካ ኩላ ትነብራ ማለት ኣይኮነን ወይ ኩላ ትጥቀመላ ማለት ኣይኮነን። ንኣብነት ኮመን ኤርያ ዝበሃል ከም በዓል ኮረድዮ ናይ እቲ ሰርቪስስ ተኣሽሙ ትገብሮ እዚታት ትነብረሉ ወይ ከዓኒ ተጠቃማይ ስፍሓት ወይ ዩዛብል ኤርያ ኣይኮነን። ሕጂ ብዝርዝር ናይታ ተዋህበትካ ሓበሬታ ክትፈልጦ ክትክእል ኣለካ። ብሽም ቁፅሪ ተዋሂብኒ እሞ እታ ዋጋኣ ከዓኒ በታ ዝተዋህበትኒ መቒለ ክንዲዚኣ ስኩዌር ፉት ዋጋ ረኺበ ኢልካ ክትዛረብ ከለኻ ንሓደ መሃንድስ ክትዛረቦ ከለኻ ኣብ ድቕፅል ሕቶ ክሓተካ እዩ። እቲ ተዋሂብካ ዘሎ ስኩዌር ፉት ቢልት ኣፕ ኤርያ ዝበሃል ኣሎ፣ ፍሎር ኤርያ ሬሾ ዝበሃል ኣሎ፣ ወይ ከዓ እቲ GFA ዝበሃል ኣሎ። ሕጂ ኣብዚ ኣብ ዝርዝራት መፂኻ ክትፈልጦ ዝግበኣካ ነገራት ኣሎ። ሕጂ በቲ ዝተዋህበካ ቁፅሪ ከዓኒ ክትፈልጦ ትኽእል ኢኻ ብዝያዳ ማለት እዩ። ሕጂ ኣብቲ ዝወሃበካ ቁፅሪ ብሽም ቁፅሪ ተዋሂብኒ ኢልካ በታ ትወሃበካ ሬት መብዛሕትኡ ግዜ ኣብ ዲል ትገብረሉ ወይ ኣብ ስምማዕት ኣብ ትገብረሉ እዋን ንስኩዌር ፉት ብክንድዚ ወይ ንስኩዌር ሜተር ብክንድዚ ተባሂሉ ስለ ዋጋ ስለ ዝንገር፣ ያ። ድውሰን እቲ ስኩዌር ፉት ትብሎ ዘለኻ ኣየናይ ስኩዌር ፉት እዩ ኢልካ ክትፈልጦ ክትክእል ኣለካ። ነቲ ፅባሕ ንግሆ ምናልባት ኣነ ናይታ ዝጥቀመለን ገዛውቲ ወይ ቦታታት ጥራሕ መሲልኒ ክትብል ኣይትኽእልን ኢኻ እቲ ውዕላት ምስ ተፈፀመ። ወይ ከዓኒ እቲ ሓሲብካዮ ዘለኻ ምናልባት ካልእ ክኸውን ስለ ዝኽእል ነዚ ኣብ ግምት ብምእታው ምናልባት ናብቲ በዓል ሞያ ወይ እቲ ኣርክቴክት ወይ እቲ መሃንድስ ነዚ ቁፅሪ እዚ ይትርጉመልካ ማለት እዩ። ይትርጉመልካ ወይ ከዓኒ ኢንተርፕሬት ገይሩ ብዝርዝር በቲ ናትካ ቋንቋ ዝርዳእካ ገይሩ ክርዳእካ ይኽእል እዩ ማለት እዩ። ነዚ ይመስል ነቲ ድሃብካን ሕቶ። ፅቡቅ። ክብረት ሃበልና ኢንጂነር፣ ንዝሃብካና ሰፊሕ ሓበሬታ ብልቢ ብልቢ የመስግነካ። ከምኡውን ክቡራት ተኸታተልተይ፣ ምስጋና ንዓኹም ንብፃሕኩም። ኣብ ዝመፅእ ቪድዮ ይረኣየና። ሰሰናዩ፣ ብሩኽ ምሸት።